ዝተፈላለዩ ናይ ቆኖናውያን ስእልታት ኣለዉ ናይ መድሃኒ ዓለም ፍሉጥ እዩ ናይ ኪዳነ ምሕረት ፍሉጥ እዩ ናይ ካልኦት ቅዱሳን ቆኖናዊ ናይ ቤተ ክርስቲያን ኣሳእል ኣይቆና ዝበሃሉ ፍሉጣት ካልእ ግን ንኣብነት ሕጂ ናይ ኢየሱስ ክርስቶስ እዚ ኣብ ፓሽን ኦፍ ክራይስት ፊልም ዝሰርሐ ብፎቶሾፕ ከም ስእሊ ተወሲዱ በቃ ገፁ ከም ዝበለት ናይ ኢየሱስ ስእሊ ይኮነን እዚ ኣይቆና ኸ ኣይኮነን ንኣይቆናን ነቲ ስርዓተ ኣምልኻዊ ኣገባብ ክንጥቀመሉ ይንኽእል ኢና ኣብ ቤተክርስትያን ክንገብሮ ይንኽእል ኢና ኣይቆና ዝፀሓፍ ዳ እምበር ዝሰኣል ኣይኮነን ትምህርቲ ልክዕ ከምቲ ዝበልኳ መጀመርያ ስብከት እዩ ልክዕ ከምዚ ሓደ ካህን ክሰብኽ እንተ ደኣ ኮይኑ መጀመርያ እንታይ ክገብር ኣለዎ ንቃል ኣምላኽ ከኮማስዖ ከስተንትኖ ክፈልጦ ኣለዎ ገዛ ርእሱ ምስ ገበሮ ድሕሪኡ ካብቲ ዘስተንተኖ መንፈስ ቅዱስ ከም ዝገለጸሉ ምስ ትምህርቲ ቤተክርስትያንን ምስ ትምህርቲ ኣበውን ብምግንዛብ ክሰብኽ እንከሎ ንልቢ ምእመናን ብዝትንክፍ ኣገባብ ቋንቁኡ ለሃጃኡ ምስጢሩ እናገለጸ ይምህሮም እዚ ሓደ ስን ጥበብ እዩ ማዕረይ ድማ ሓደ ጸሓፊ ናይ ኣይቆና ቅዱስ መጽሓፍ ዘጽንዐ ዘንበበ ዘስተንተነ ይኸውን ቅድሚ ምሳእሉ እውን ኣብቲ ሕገ ቆነና ናይ ኣሰኣላ ናይ ኣይቆና ተጻሒፉ ኣሎ ጾምን ጸሎትን ወሲዱ ኣብ መንፈሳዊ ሱባኤ ኣትዩ ክስእሎ ኣለዎ እዩ ዝብል ምፅእ ኢሉ ሰኣላ ኢሉ ንግሆ ንግሆ ተንስኡ ስእሎ ኣይኮነን ዘስተንተኖ ዘስተማቐሮ ግን ነቲ ኣምላኽ ዝገለጸሉ ብውሽጡ ብናይ መንፈስ ቅዱስ ግልፀት ንዝረኸቦ ብስእሊ ኣቢሉ ክገልጾ ክሰብኮ ዘለዎ ሓቂ ኣብ ጾምን ጸሎትን ሱባኤን ኣትዩ ክገብሮ ዘሎ ኣብኡ ጥራሕ ኣይኮነን ኣብ መዛሙራትና ንባዕሉ ክንወስዶ ንኽእል ኢና እዚ ሎሚ ሓደ መዝሙር ክሰምዕ ኢሉ ሓንቲ ደስ ምስ በለቶ ከምዚያ ገይረ ግጥሚ ክፅሕፋ ኢሉ ግጥም ኣቢሉ ይሰደልካ ሽዑ ግጥሙ እውን እንተኾነ መዛሙራትና እውን እንተኾነ በዛ ኣገባብ እዚ ስነ መለኮታዊ ትምህርትታት ኣጽኒዕካ ኣንቢብካ ኣስተማቒርካ ኣብ ገዛ ርእስኻ ኣእቲኻ ኣዕሚቑካ ኣብ ጾምን ጸሎትን ሱባኤን ኣቲኻ ምስ ኣምላኽ ብምርኻብ ክግበር ኣለዎ ንምንታይ ስብከት እዩ ብኣኡ ኣቢሉ ዘይሃስስ ቃል ኣምላኽ እዩ ዝመሓላለፍ ናብ ሰባት ኣምላኽ በቲ ተሕልፎ ዘለካ ስነ ጥበባዊ ነገር ናይ እግዚኣብሔር ጸጋ ናይ እግዚኣብሔር ህይወት ኮሙኒኬት ክገብር ኢኻ ንእግዚኣብሔር ተወፍየሉ ዘለኻ حسابه وما أنا قداسي بحنتي بعين تستسرح زوي كأهم مش لكم بخبايا قدس خل هذا قابت زسك فن مالتي قدس قربان تباهيلو زي أبكر كند زي أزخونا ناي كعكع يوزي اندسرو غيرهم قدس قربان إلى مسفتيو قليا مالو مچم أب كريستنا يلهم إذا سي انتهى عين قدس قربان خات زارب زلخ قدس قربان زغون صوا ورقاوي انتهى عينت ቅርጽ ክህልዎ ዘሎ ቤተክርስትያን ሰሪዓት له ብዙኾነ መቀመጢ ወይኒ ቅዳ ሓቢልና ክንቅድስ ኣይንኽእልን ኢና ናቱ ክብሪ ኣለዎ ልክዕ ከምኡ እዩ ማለት እቲ ኩሉ ንገብሮ ምስቲ መንፈሳዊ ኩነቱ ምስቲ መንፈሳዊ ትርጉሙ ክትሓሓዝ ኣለዎ ማለት እዩ ስእሊ ዝኾነ ተሳኢሉ ንየሱስ ዝመስል ኣብ ድራማ ዝተሳእልዎ ስእሊ ክኸውን ኣይክእልን ነዚታት ጠቂዕና እንተለና ሃራይ كما حدا سئلي كتغيركم كتريقوا تخلو سئلي يقول فوتو كابتن اي سدرا بيتنا فوتو زفليو نغير يبلو نسو حانزا كازغر منخا هو ناي سدرا بيتاتنا فوتون ايقونان كا حيزنا كنغلص ندل حراي ابغليو راي ناي سدرانا فوتو ريناس نسعممو نزخا مثالياو خنزارب نخل two different things كلتيو زي راخم نغير ات فوتو اي ات غن ايقونا إذا أيقونة بالقال كبيرة خيمنا إلنا قدوس باولوس نفس بتسلمك معرف حدا قصر 14 تصحف لهم كله نايت زير أملاخ مثليو من يتمثلي إيسوس كريستوس نحن دما مثل ودوخ نكون نعوم كم نمثل غيرنا لذا إذا عينت سنسلتها مستيراوي متحاز ده أمبر ناي فوتو سئلي ويكاز خريكم على أملاخن منفس قدوس بزغلص الكاز تجبره ቤተክርስቲያን በስተምሃረትና ነገር ክኸውን ኣለዎም በራምጻ አቢልካ ዝኾነ ስእሊ ኣይቆና ይኹን ብሎ ይንኽእልን ኢና ማለት Thank you Abatema. Thank you. I think that the Williamson is غير باركم يلو صحيح له. I think I follow up حتى اللي كاتب بوت زي كانوا
ناب فتحي الله يدعى قبل الله مو نبغي فتحتي. Thank you, Sapo. Abatiwa kami kannikum. Thank you so much. God bless you. እቲ ሕቶ እንታይ መሲልኩም ኣባቴዋ ኣብዚ ግዜ ብፍላይ ብፍላይ ብዛዕባ እዚ ስእልን ምስልን ዝብል ነቲ ያንግ ጀነሬሽን ብጣዕሚ kind of like ብፍላይ እቲ ናይ ብፕሮቴስታንት ዝመፅእ ሳይድ ሕቶታት ብጣዕሚ ቻሌንጅ ዝገብረና right ኣብ ቤተ ክርስቲያንና ከዓ usually ከምዚ ምሽ ከም ካልታሽሙ ሓደ ምሽ I don't know ኣነ ቅድሚ ሕጂ ኣጋጢሙኒ ይፈልጥን ከምዚ ምሽ ከም ኣርእስቲ ተወሲዱ ነቶም like ተማሂርና ያገለስ ንፈልጥ ኣይመስልና ኣነ ፐርሰናል ተማሂሮ ይፈልጥን ማለት እዩ ካብ ዘንበብኩ ካብ ታሽሙ ዝገበርኩን ተለይኮነ ማለት እዩ ሕጂ ከምቲ ድኸውን ዝበለጠ እዩ ግን ኩሉ ግዜ ብፍላይ ኣብዚ ግዜ ብጣዕሚ ከምዚ ሕቶ ዝኸውን ዘሎ ነገር እዩ ስለዚ ኣነ ፐርሰናሊ ናተይ ካብ ዝትብሎ ፀናሕኩም ብዙሕ ናይ ተማሂረባት እዩዋ ዝወስዶ ነገር ከዓ ነይሩ ቅድሚ ሕጂ ማለት እዩ ኩሉ ግዜ ዝኾነ ከም ዝትብሎ ዘለኹም ኣይኮንስ ክርኢ ከለኹ ስእሊ ክርኢ ከለኹ ንዓይኒ ፍትሓዊት እንታይ ኩሉ ግዜ ክሪኦ ከለኹስ ደዘክረኒ ነገር ኣሎ ንኣብነት ኢየሱስ ክርስቶስ ምስ ሃዋርያት እታ ናይ መኣዲ ክርኢ ከለኹ እቲ ክርስቶስ ዝብሎ ዝነበረ ቃላት ይዝክር እቲ ንዖም ዝምህሮም ዝነበረ ይዝክር ትሽዑት ኪኖት ስእሊ ዝምህረኒ ነገር ኣሎ ደዘክረኒ ነገር ኣሎ ብፍላይ ኣብ ዕብራውያን ዘላ ምዕራፍ 12 ሓደ ምእንቲ እዚ ንሕና ድማ ክንዲዚ ዝኣኽሉ መሰኻኽር ከም ደበና ከይቡና ስለ ዘለዎ ንኩሉ እቲ ዝዓንቀፈና ነቲ ዝጠብቀና ሓጢኣትና ነርሕቕ ትብል ቃል ኣምላኽ ብጣዕሚ ሓጊዛትኒ ማለት እዩ ነዚ ታሽሙ ንክገብር ምክንያቱ ኩሉ ግዜ እቲ ምስሊ ክትርኢ ከለካ እቲ ስእሊ ክትርኢ ከለካ like ሸይፕ ይገብረካ እዩ ምክንያቱ ካበይ ከም ዝመፅእ እንታይ ይብል ስለ ዘሎ ኪኖት ስእሊ ሓሊፉስ ዝምህረካ ነገር ኣሎ ፐርሰናል ኣነ ብሂወተይ ትሬን ዝገብሮ ማለት እዩ ግን ከምዚ ዓይነት ሕቶታት ክመፅእ ከሎ ኣባቴዋ ሓንሳብ ከምዚ ምሽ ይኹን ዳ እምበር like ስእሊ እዩ አይዶልስ እዮም ኢሎም like ቻሌንጅ ይገብሩካ እዮም ስለዚ ብፍላይ ነቲ ያንግ ጀነሬሽን ከመይ ጌርካ ትርድኦ ንዝባቴዋ እቲ ስእሊ ኪኖቲ ኣይኮንስ ኪኖቲ ስእሊ ወይ ምስሊ ንሪኦ ዘለና ትርጉም ከም ዘለዎ ኪኑ ዝሓለፈ ሚኒንግ ከም ዘለዎ ከመይ ጌርካ ትርድኦም ኣነ ሓንሳብ ንነብሰይ ክርዳእ ይኽእል ግን ቻሌንጅ ይገብረኒ ብፍላይ ካብቲ ካብ ቃል ኣምላኽ ዘምፅዎ ቃላት ማለት እዩ the same time ከሎ ካልእ እውን እግዚኣብሄር ብኡ ዝዛረበሉ ቃል ስለዚ ኣብዚያስ ቁርብተይ ተሕግዙን ደስ ምበለኒ ነይሩ ባቴዋ እንታይ እዩ እታ ቀዳመይቲ እኮ እታ ንሶም ዘምፅዋ ፈተና እንታይ እዩ ስእልን ምስልን ኣይትግበር እግዚኣብሄር መንፈስ እዩ ኢሉ እዩ ዝጅምር ሓቂ ስጋዊ ነገር ኣይግለፅን እዩ ግን ብስጋዊ ነገር ብቁሳዊ ነገር ብማቴሪያል ነገር ክግለፅ እግዚኣብሄር ፈቂዱ ሰብ ኮይኑ እዚኣ እኳ እግዚኣብሄር መንፈስ እዩ መንፈስ ከዓ ክስእሎ ይትኽእል ኢኻ ዝረአ ኣይኮነን እግዚኣብሄር ግን ክረአ ደልዩ ስጋና ክለብስ ደልዩ ምስጢረ ስጋዊ እንታይ እዩ ትርጉሙ ኣምላኽ እኮ ማተር እኮ ወሲዱ ስጋ ሰብ ወሲዱ ክንብል ከለና ሓደ ማቴሪያል ዝኾነ ነገር ወሲዱ ናቱ ገይርዎ ገዛ ርእሱ ኮይኑ ሰብ ኮይኑ ኢና ንብል ዘለና ስለዚ ክርስቶስ ክሰኣል ኣይክእልን እዩ እንተደኣ ኢልና ሓቀኛ ስጋዊ ሰብኣዊ ስጋ ይነበሮን ማለት እዩ እቲ ሰብኣውነቱ ካልእ ዓይነት እዩ ነይሩ ካልእ ዓይነት ዳይሜንሽን ይክህልዎ ክሰኣል ዘይክእል ወይ ከዓ ክፍሊ መንነቱ ይኮነን ማለት እዩ እቲ ቅድሚ 2000 ዓመት ኣብ ኢየሩሳሌም ኣብ ከባቢ ይሁዳ ዝዛወር ዝነበረ ኢየሱስ ክርስቶስ ብኣካላቱ ዝኸይድ ዝነበረ ኢየሱስ ክርስቶስ ሰብ ድዩ ኣይኮነን ዝብል ሕቶ እዩ ዝመፅእ ሰብ እንተደኣ ኮይኑ ከምዚ ናተይ ናትኩምን ኣካላት ኣለዎ ስለዚ እዚ ኣካላዊ መግለፂ ናቱ ባዕሉ ገዛ ርእሱ ንኣብነት ራይ ኣብቲ ቅዱስ መፅሓፍ ክረኽቦ ይንኽእል ኣብቲ ትውፊት ናይ ቤተክርስትያን ግን ተርእናዮ ቨሮኒካ ገፁ ክትሕንስሰሉ ምስ መፀት ናብቲ ቀራንዮ ክድይብ እንከሎ ኣብቲ ናታ መሓረብያ መልክዑ ተሳኢሉ ከም ዝተረፈ ብተኣምራት ንርኢ እዚ ማረምያ እዚ ክሳብ ሕጂ ኣሎ
ካብቲ ሕጂ ሳይንስ ክገልጾ ዘይክእል ንባዕሉ ብዛዕባ መግነዝ ናይ ኢየሱስ ክርስቶስ ሰሚዕኩም ትፈልጡ ዶ? ኢየሱስ ክርስቶስ ተገኒዙሉ ዝነበረ መግነዝ ፍትሓዊ ሰሚዕክ ትፈልጡ? ሰሚዐ ይፈልጥ ነባትዮ ብዛዕባኡ ሽራውድ ኦፍ ቱሪን ኢልኪ ኣብ ዩቲዩብ ርአይ ዝተፈላለዩ ዶኩሜንታሪስ ኣለዉ። ክሳብ ሕጂ ቀረባ ንባዕሉ ሳይንቲስትስ ዝገደደ ካልእ ሓቂ ረኺቦም ኣብሉ። ኦኬ ኢየሱስ ክርስቶስ ተገኒዙሉ ዝነበረ ስእሊ እዚ መግነዝ ብቅድሚኡ ብድሕሪኡ ናይ ሕቁን ናይ ፊቱን ስእሊ ሰብ ብቕብኣት ዝሰኣሎ ዘይኮነ ሓደ ራድዬሽን ብርቱዕ ኣብ ዓለም ክህሉ ዘይክእል ራድዬሽን ኣብቲ መግነዝ ስእሊ ገዲፉ ናይ ኢየሱስ ክርስቶስ ኩሉ ኣካሉ ድሓር ከምዚ ናይ ፌቶ ኔጌቲቭ ገይሮም ዝስረኣይዎ ሲ ኩሉ ኢንዲቴይል ናይ ገፁ ድዩ ናይ ኢዱ ድዩ ናይ ኣቁሳሉ ድዩ ኩሉ ኢንዲቴይል ኣብኡ ተሓትመሉ ከመይ ኮይኑ ተሳገረ ኢሎም ክሳብ ሕጂ ሳይንቲስት ተመራሚሮም መልሲ ክረኽብሉ ይከኣሉን ኣሎ። ዋይ ነዚ ገይርዎ ኣምላኽ ዋይ እዚ መግነዝ እዚ ሲ ዋይ ክሳዕ እዚ 2000 ዓመት ክፀንሕ ተኽኢሉ መርመራ ገይሮምሉ እቲ ጨርቂ ንባዕሉ ካብ ከባቢ ይሁዳ ከም ዝኾነ ሕጂ ብቀዳማይ ማለት እዚ ኣብ ወርሒ ከማን ኣይገብርኒ ወርሒ 3 ሰሙን ገለ እንተገበረ ሳይንቲስቶች ተኣኪቦም ካብቲ ኣብቲ መግነዝ ዘሎ ደም ወሲዶም ጀነቲካሊ መርመራ ገይሮምሉ እዚ ኢሎም ክገልፅዎ ዘይክእሉ ጀነቲካል እንታይ ይበሃል እዚ መልሲ ረኺቦም እንታይ እዩ ኣብቲ ጀነቲክስ ናቱ ሲ ኣብዚ ምሽ ካብዚ ወለዶ ኢኻ ካብዚ ከባቢ ኢኻ ተወሊድካ ካብዚ ክንዲዚ ፐርሰንት ኣለካ ክንዲዚ ፐርሰንት ኣለካ ይበሃል ሓቀ ይሪኢኹም ኣለኹም ጅናትካ መርሚሮም ሲ ካብ ኤርትራ ክንዲዚ ፐርሰንት ካብ ኢትዮጵያ ካብዚ ዓሌት እዚ ክንዲዚ ኢሉ የውፁ እዮም ናቱ ከምኡ ክገብርዎ ምስ ደለዩ ናይ ሙሉእ ዓለም ጀነቲክስ እዩ ዘለዎ ከመይ ገይሩ ኸውን ኢሉ ሓደ ሰብ ከምኡ ዓይነት ጀነቲክስ ክህልዎ ይክእል ክሳብ ሕጂ ኮንፊዥን እትኢሎም ኣሎ እሞ ናይ ሓደ ሰብ ደም ማለት እዩ ኣብቲ መግነዝ ዝተረኽበ ድሕሪ 2000 ዓመት ብዛዕባ ናይ ስእሊ ተኣምራታት ዝተፈላለዩ እሞ ካብ ሳይንስ ዝተመርመሩ ነገራት ዝተፈላለዩ ኣለውና ዝግደፍ ሕጂ ኣብ ቅዱስ መፅሓፍ ንምፃእ እግዚኣብሔር ስእልን ምስልን ኣይትግበር ስለ ዝበለዮም ዝቃወሙ ዘሎ ካልእ ነገር የለን ስእሊ ሲ ኣምልኾ ጣዖት ስእልን ምስልን ኣይትግበር እዩ ዝብል ዘሎ ኣብ ቅዱስ መፅሓፍ ባዕሉ ከዓ እግዚኣብሔር ግበርካ ኣብላ እንታይ ማለት እዩ ግለፀልና እዩ ዘ እሞ ከዓ ኣብ ካልእ መፅሓፍ ከይከውን ኣብ ደሰይም መፅሓፍ ማለት እዩ ኣብ ደሰይም መፅሓፍ ኣብ ሓደ ዓይነት መፅሓፍ ቅዱስ ኣብ ኦሪት ዘፀኣት ገለ ምዕራፋት 2 ምዕራፍ ከማን ኣይትኸይድን ኢኻ ብዛዕባ ታቦት ኪዳን ግበር ክብሎም ከሎ ብወርቂ ጌርካ 2 ኪሩቤል ስራሕ ኢሉ ብወርቂ ካለብጦም እቲ መንገብገቦም ድማ ኣብ ልዕሊ እቲ ናይ ምሕረት ኪዳን ክዝርግሑ ግበሮ እዚ ጥራሕ ኣይኮነን ኣብ ምሉእ እቲ መጋረጃ ናይቲ ቤተ መቅደስ ድማ ብፈትሊ ገይሮም ብሪክያሞ እንታይ ይሰኣሉ ኢልዎ ኪሩቤል ይሰኣሉ ኢልዎ ኣብቲ መንደቕ ናይቲ ቤተ መቅደስ ከ ገረብ እዘን እንታይም ዝበሃሉ እዞም ናይ ምድረ በዳ ኣግራብ ምሽ ኣለዉ እዞም ነዋሕቲ ኣግራባት ናይ ተምሪ ዓይነት ናይ ዘለላ ወይኒ ስእሊ ግበር ይብሎ ኣሎ ኣብ ምድሪ ካብ ዘለዉ ኣትክልትን ኣብ ሰማይ ካብ ዘለዉ ከዓ ኪሩቤላውያን እሞ ኪሩቤላውያን ከዓ እሞ ከዓ መላእኽቲ እዮም ረቀቕቲ ናይ መላእኽቲ ስእሊ ግበር እዩ ዝብሎ ዘሎ ዋይ ስለዚ እቲ ኣይትግበር ዝብሎ ዘሎ ካልእ ሰንስ ኣለዎ እቲ ግበር ዝብሎ ዘሎ ከዓ ካልእ ሰንስ ኣለዎ እቲ ኣይትግበር ዝብሎ ዘሎ ነቲ ናይ ኣምልኾ ጣዖት ፕሮፐርሊ እዚ ስእሊ እዚ ኣምላኸ እዩ እዚ ስእሊ እዚ ናይ ኣምላኸይ ስእሊ ብምባል ኣብ ምድሪ ካብ ዘለዉ ካብ ሰማይ ካብ ዘለዉ ጣዖታት ካብ እግዚኣብሔር ወፃኢ ኣምላኸይ ኢልካ ትሰግደሉ ኣይሃሉኻ እዩ ዝብል ዘሎ ንሕና ስእልታት ኣምላኽና ይኮኑ ስእልታት እንታይ ከም ዝኾኑ ንፈልጦም ኢና ንምንታይ ክብሪ ከም ነህቦም ኣኽብሮት ከም ዝግብኦም ድማ ልክዕ ከምቲ ካልእ ኩሉ ቅዱሳት ኣሳእላትና ቅዱሳት ንብረታትና ኣብ ቤተ ክርስቲያን ዘለዉ ቅዱስ መፅሓፍ ፅዋእ ናይ ቅዱስ ቁርባን
ከምኡ ኩሎም መሳቕላትና እዚ ናይ መንፈሳዊ መጋበሪታትና ስለ ዝኾኑ ብክብሪ ኢና ንሕዞም ከነኽብሮም ከለና ከዓ ኣብቲ መንፈሳዊ ኣገልግሎትና ብዝስማዕ ብዝርአ ብዝጠዓም እንገብሩ ኣገልግሎት ዝጠቕሙና መጋበሪታት ስለ ዝኾኑ እዩ ዳይሬክትሊ ነቲ ስእሊ ከም ዕንጨይቲ ነቲ ስእሊ ከም ወረቐት ኣይኮንናን ንሕና እነኽብሮ ነቲ ንሱ ሪፕሬዘንት ገይርዎ ዘሎ ነቲ ንሱ ከሪአና ዝብል ዘሎ መንፈሳዊ ህላዌ ኢና ንዛ ሪፕሬዘንት ንገብር ዘለና እቲ ኣብ ልዕሊ ታቦት ኪዳን ተዘርጊሑ ዝነበረ ኪሩቤል ንሶም ኣይኮኑ እቶም ኪሩቤል እቶም ኣብ ዙፋን ኣምላኽ ኣእዳዎም ዘርጊሖም ብክልተ ከምቲ ዳንኤል ዝብሎ ማለት እዩ መፅሓፈ ዳንኤል ብክልተ ገጾም ብክልተ መንገብገቦም ገጾም ይሽፍኑ ብክልተ እግሮም ብክልተ መንገብገቦም እግሮም ይሽፍኑ ብክልተ እግሮም ካብ ጫፍ ዓለም ናብ ጫፍ ዓለም እናተወናጨፉ ይኸዱ ኢሉ ዝረኣዮም እቲ ራእይ ናይ ህዝቅኤል ናይ ዳንኤል ካብ ዘሎ ናቱ መግለፂ እዚኣቶም ወትሩን ዙፋን ኣምላኽ ዘገልግሉ ስጋዊ ኣካል እኳ ዘይብሎም እዮም ኣምላኽ ንመላእኽቲ ብወርቂ ሪፕሬዘንት ግበሮም ዝብሎ ዘሎ ዋይ እዚ ግበሮ ዝብል ዘሎ ቃል ኣምላኽ ኣይኮነ ኣይትግበር ዝብል ዘሎ ቃል ኣምላኽ ኣይኮነ እዩ ማለት ድዩ ወይስ እንታይ ተገላቢጦሽ ድዩ ወላ ክልቲኡ ቃል ኣምላኽ እዩ እንታይ ግን ዝብል ዘሎ ንጹር ዲ ፍትሓ Yes, አባቴዋ. Thank you so much. Thank you, አባቴዋ. ይወረደ እግዚአብሔር ሽራውድ ኦፍ ቱሪንግን ረእያ ሽራውድ ኦፍ Yeah, already ቱሪንግ خفيت يوت أني حسي I was just يريد أني حجوم دابلكم نسي. Yeah. ንሳላ ናይ ጓዳሉፐ ንባዕሉ እውን ኣሎ ኣብዚ ኮመንት እውን ፅሒፎም ኣለዉ ናይ ጓዳሉፐ ስእሊ ሲ ክሳብ ሕጂ ሳይንቲስት ከመይ ኮይና ከም ተሰኣለት እውን ኣይፈልጡን እዩ Yeah. እሞ ከኣብኡ ዘሎ ዲቴይል ዝኾነ ነገራት ብዛዕባ እቲ ኣብ ዩኒቨርስ ዘሎ ናይ ከዋክብቲ ኣቀማምጣ ከይተረፈ ናታ ገፅ ከይተረፈ እቲ ኣለባብስኣ ኣብ ኣልባሳታ ዘሎ ከዋክብቲ ከይተረፈ رقصك أصلا تقول جزيرة أزوج فيك يا አባቴዋ ግን ቀንዲ ማለት ይኻፍቲ ኣዝበልኩማ ሲ ኩሉ ግዜ ቃል ኣምላኽ ሲ ከም ምሽ እትክብሎ ከሎ هو ክዛ ቃል ኣምላኽ ሲ ኩሉ ግዜ ንስኹም ትብልና ዝነበርኩም ያ እውን ዘይርስዓት ቃል ማለት እዩ ክተንብቦ ከለካ እግዚኣብሔር ሲ ንምንታይ እዩ ከምኡ ዝብል ዘሎ ሕጂ ኩሉ ግዜ ሱ ይድመፀኒ ኣነ እግዚኣብሔር ሲ ነቶም ንሶም ዘኽበሮም ወይ ነቲ ናቱ ምስሊ ወይ ነቲ ናቱ ታሽሙ ክንገብር ከለና ዘይኮነ ሲ ነቶም ጣዖት እዩ ከምኡ ዝብሎም ነይሩ ክዛርብ ከሎ እግዚኣብሔር ምስሊ ታሽሙ ናይ ትግበሩ ክብሎም ከሎ ስለዚ እስዋ ክነስተውዕል ኣለና ኩሉ ግዜ እግዚኣብሔር ሲ ንምንታይ ዝዛረብ ዘሎ ኒና እዩ ዘመልክት ዘሎ ስለዚ ሲ ቴንክ ዩ ኣባቴዋ God bless you. ثانك يو سهله العيله لو مثلا يدو ما نالو حال يا عفو سهلا سلام وسناي أباتي زوير هبرنا سهله لأنه جزكم رينا ناتي حتى أبز فترة سي حد إسرائيل شدشان الله زيكم أنت هتقصي أملاك بملكعنا خمس لنا سب نفطر تبل مالتي دحريو نعسى بحرن عواب سماهين قريدو يغتصل مالتي حجة أنا انتي حتى تريتي تمسلنا تي ملكعنا سي عالم سب بزحاتنا فلياد دلنا تشاينا انترينا جمجمات نيجيريا وانترينا طمعات كلهم سي نحن هنا تاشمون لنا باب تاشمون تي حجي أنا قرب تاشمون لرني بزح ولا مس حنس حدا زي مس حوات قال تاشم تخادعنا لا نيرنا إذا سبهامي كنردو إنا زلنا مالت تملكع مستنع أملاخ فترنا كلس بغميو نتاحزو مين نردو زلنا كالي تخا نيراتنا حتى تي برقت تي سلي كم زبولكمو بتهرسيان تهابنا كم تأيكن كوينو كومو خنقبولو علنا دحريو خا سوترا خو ديخونس كبارا خالو بماين بزيتن تبولكمنا مالتيو كومو خنت زي كونخه كم زبولكمنا خاب سئلي خاب فيلم وسيدو ماب غزاز غبرو
እንታይ ሳዕቤን ኣለዎ ኣብ መንፈሳዊ ሂወትናን ኣብ ሂወትና ብሓፈሻ ዘን እየን ኣባቴ ቀንዲ ግን እንታ መጀመርያ ማለት እቲ ቴንክ ዩ እቲ ናይ እዚኣ መወዳእታ ዝበልካ ካብቲ ስእላዊ መግለፂ ወላ ሓንቲ ትርጉም የብሉን ንሱ ከምቲ ንስርዓተ ኣምልኾ ንመንፈሳዊ ኣገልግሎት እንጥቀመሉ ይኮነን ጃስት ከም ሓደ ፖስተር ከም ሓደ ስእሊ እዩ ሓንቲ ራእይ ክትሪኦ ከለካ ዘመሓላልፈልካ መልእኽቲ ክህሉ ክእል ስኻ ካብኡ ተንብቦ ትኽእል ልክዕ ከምቲ ስጋዊ ሰለስ ማለት ከም ሓደ መንፈሳዊ ኣገልግሎት ኣብ ቤተክርስትያን ኣብቲ ኦፊሻል ዝኾነ ናይ ቤተክርስትያን ኣገልግሎትን ሓደ ሰብ ከዓ ከም ክርስትያን መጠን ኣብ ክርስትያናዊ ኣገልግሎት ውስጥ እዚ ኢሉ ክጥቀመሉ ዘለዎስ ካኖኒካሊ ሊሚትድ እዩ ብሕገ ቆኖናሲ እዝን ስእልታት እየን ልክዕ ከምቲ ቅድም ዝበልክኹም ናይ መፅሓፍ ቅዱስ መፅሓፍትና ሲ ብቆኖና ውሱናት እየን ሓቂ እተን ኣይቆና ዝበሃላ ናይ ቤተክርስትያን ኣገልግሎት እንጥቀመለን ድማ ብቆኖና ውሱናት እየን ቤተክርስትያን ኣፕሩቭ ክትገብሮ ኣለዎ ሕጂ ክሰኣል እንተዳ ኮይኑ ቤተክርስትያን ኣፕሩቭ ክትገብሮ ኣለዎ እዚ ስእሊ እዚ ኢላ ክትጥቀመሉ ክትክእል ኣለዋ ማለት እዩ ስለዚ እቲ ክንገዝእ ከለና ነቲ ኣብ ቤተክርስትያን እንጥቀመሎም ኣይቆናታት ሪፕሬዘንት ዝገብሩ ዳ ክኾኑ ኣለዎ እምበር ካብ ዕዳጋ ገዚእና ኖርማሊ እንተገዛእና እውን ንካህናት ድዩ ነቶም ዝፈልጡ ብምርኣይ እዚ ፅቡቅ እዚ ኣይኮኑን ክብሉና ክኽእሉ ኣለዎ ድሕሪኡ ክባረኽ ኣለዎ መንፈሳዊ ኣገልግሎት ክህልዎ እንተዳ ኮይኑ ክባረኽ ክኽእል ኣለዎ እቲ ምስሊ እግዚኣብሄር ዝበልናዮ እግዚኣብሄር ሲ ብምስልናን በርኣያናን ሰብ ንፍጠር እዩ እግዚኣብሄር ናይ ኩሉና ብኩላትና ሪፕሬዘንት ዝኸውን እግዚኣብሄር ነዚ ዝመስል ነዚ መስል ዘይኮነስ ንሕና ሲ ብህላዌና ብመንነትና ብኩነትና ናይ እግዚኣብሄር ምስልን ኣርኣያን ኮይንና ኢና ፈጢሩና ዘሎ ሕጂ እዚ ኣብቲ ደቂ ሰባት ዝረአ ፊዚካል ዲፈረንስ ኣይኮነን እቲ ፊዚካል ዲፈረንስ ኣክሲደንታልስ እዩ ዝብሎ ኣብ ፍልስፍና እንታይ ማለት እዩ ንስኻስ ናይ መንነትካ መግለፂ ይኮነን ኣፍንጫኻ ነዊሕ ኮይኑ ሰብ ኣይኮንካን ማለት ኣይኮነን ኣፍንጫኻ ጠፍናቕ ኮይኑ ከዓ ሰብነትካ ጥፊእካ ማለት ኣይኮነን ሰብ ምዃንካ ሲ በቲ ፊዚካል ካራክተር ናትካ ኣይኮነን ዝግለፅ ሰብ ዘብሎ እንታይ ፀሊም ስለ ዝኾነ ፃዕዳ ስለ ዝኾነ ኣይኮነን ሰብ እዩ ዘብሎ ነገር እቲ ሰብኣውነት እዩ ህላዌ እዩ ሓደ ሰብኣዊ ህላዌ ስለ ዘለዎ እዩ ስለዚ ነዚ ህላዌ እዚ እዩ እግዚኣብሄር ሂብና ኣከከም ዘለናዮ እቲ ናይ ነፍሲ ወከፍና ፊዚካሊ ንእግዚኣብሄር ሪፕሬዘንት ዝገብር ህላዌ ኣለና እስትንፋሱ ኣለና ካብ ገዛ እስትንፋሱ ዝተቐበልናዮ ህላዌ ኣለና መንነት ኣለና እዚ መንነት እዚ እዩ እምበር ንሕና ንእግዚኣብሄር ዘምስለና ዳ እምበር እቲ ፊዚካል ኣፒራንስ ናትና ጨምጫም ምዃንና ጠፍናቕ ምዃንና ፀሊም ምዃንና ቀይሕ ምዃንና ኳዕናን ምዃንና ክፉእ ምዃንና ኣይኮነን እሱ ደጋዊ ኩነት እዩ ግን ኣብቲ ዘለናዮ ኩነት በቲ ደጋዊ ዝተፈላለየ ኩነትና ግን ንእግዚኣብሄር ሪፕሬዘንት ክገብር ዝኽእል ህላዌ ኣለና ካብኡ ዝተቐበልናዮ ህላዌ ኣለና ንምንታይ ንሱ ፍፁም ኤግዚስተንስ እዩ ንሕና ናይ ገዛ ርእስና ህላዌ የብልና ካብኡ ዝተቐበልናዮ ግን ፍሉይ ዝኾነ ባህሪ ዘለዎ ካብ ካልኦት ፍጥረታት ተፈልዩ ኣነ ክብል ዝኽእል እግዚኣብሄር ጥራሕ እዩ ንሕና ግን በቲ ካብ እግዚኣብሄር ዝተቐበልናዮ መንነት ካብቶም ካልኦት ፍጥረታት ብምሉኦም እንስሳታት ክገብርዎ ዘይክሉ ፐርሰናሊቲ ኣለና ገዛ ርእስና ካብ ካልኦት ፈሊጥና ሰልፍ ኣዌርነስ ኣለና ሰልፍ ኮንሽንስ ኣለና ንገዛ ርእስና ንፈልጣ ንካልኦት ንፈልጦም ብእንስሳዊ ኣእምሮ ወይ ከዓ ብደረጃ ዓቕሚ ኣእምሮ ዘይኮነ ሎሚ ፍልጠት ብደረጃ ኣእምሮ ይብልዎ ኾኑ ናይ ገዛ ርእስና ኣዌርነስ ግን ኣነ ምዃነይ ዝፈለጥ ኩሉን ንካልእ ፐርሰን ከለልየሉ ንእግዚኣብሄር ክፈልጠሉ ዝኽእል ኣእምሮ ዝሃበኒ ፍሉይ ህላዌ ስለ ዝሃበኒ እግዚኣብሄር
እዚ ከዓ ናይ እግዚኣብሔር ባህሪ እዩ በዚ ንዑ ሪፕሬዘንት ክንገብሮ ኣብዚ ኩሉ ፍጥረቱ ንዑ ክንውክል ናቱ ምስሊ ናቱ ኣርኣያ ንክንከውን እሞ ንኩሉ ክንገዝእ ዝሃበና መንነት እዩ ነይሩ ንፅርቲ ድያ ሳህለ هو ንፅርቲ ኣባ ከምቲ ዝበልኩሞ ትክክል ኣነ ሽዑ ግዜ ከምኡ እናተባሂልና ኣገይንቲ በቲ ናቶም ነበረ መስዋ ኖ ከማና መስል ኣነ ሕጂ ኣባቴ ሕጂ ከም ዘለኹሞ ከማኹም መስል እዮም ኢሎምኒ ኣነ ከም ዘለኹ ንኣምላኽ መስል ማለት እቲ ፊዚካልን ንብሎ ሕጂ እስከ ምስልና ናይ ኩልና ምስናስ ናቱ ሓደ ይገይርዎ ዘሎ ዛ ዓይነቱ ማለት እዩ ግን ኣነ ከምቲ ዝተረዳእኒ ብመልክዕና ብምስልና ዝብሎ ሲ ከምዚ ትብሎ ፀናሕኩም ግን ከዓ እግዚኣብሔር ብባህሪዩስ ቅዱስ እዩ ማለት ናይ ቅድስናስ መፈፀምታ ፐርፌክሽን እንደለዎ ማለት ናይ ቅድስና ወላ ሓደ ሪፕሬዘንት ማለት ሲ ኣብ ዓለም ሲ ተራእዩ ተገቢሩ እንደይፈልጥ ዝሓዘ ነገር መለኮታዊ ቅድስና ዘለዎ ከም ዝኾነ እዚ ከዓ ድሓር ንዓና ክፈጥረና ከሎ ከዓ ከምኡ ገይሩ ከም ዝፈጠረና ልክ ከምቲ ምስሉ ቅዱስን ሕያዋይን ምዃኑ ከምኡ ገይሩ ከም ዝፈጠረ ድሓር ግን ኣብ ሓጢኣን ምስ ወደቕና እቲ ክብሪ ከዓ ከም ዘጉደልናዮ ብኸመይ እያ ተረዳያት ምናልባት ከዓ ንሕታ ጌታ ሽሙ ክትእርሙኒ ካብቲ ባህርያት እቲ ናትና ንእግዚኣብሔር ዝገልፀሉ ኩነታት ሓደ ካብኡ እዩ ቅድስና ህያውነት እዚኦም ባህርያት እዮም ልዕሊ ኩሉ ግን ህላዌ እዩ እቲ መንነታዊ ኣካላዊ ህላዌ እግዚኣብሔር ፒውር ኤግዚስተንስ እዩ ሓቀ ህላዊኡ እዩ መንነቱ ንሕና ግን ህላዌ ኣለና መንነት ከዓ ኣለና ኤግዚስተንስ ኤንድ ኤሰንስ እንብሎ ማለት እዩ እግዚኣብሔር ግን ኢሰንሱን ኤግዚስተንሱን ሓደ እዩ ኣብ ፍልስፍና ከይድ ኣለኹ ግን እዚ ህላዌ ናቱ ንዓና ሂብና በዚ ህላዌ እዚ ድማ ንዕኡ ሪፕሬዘንት ክንገብር እጅቲ ኣብቲ ህላወቲ ዘለው ባህርያት ቅድስና ፍፅምና ንፅሕና ፍቅሪ ሕያውነት ለጋስነት እዚኣቶም ኩሎም ነትነት እናበሉ ዝኸዱ ባህርያትና እዮም ማለት እዩ ኔቸር እዮም እዚኦም ኣብዚ ኔቸር እዚ ግን መጀመርያ እቲ ህላዌ እዩ ዝመፅእ ኣባዬ ኣለኹም ዶ ኣለኹ እግዚኣብሔር ሃበልና እንዲም ኢላ ሓፍ ኣቢላ ኣላ ኣይ ቲንክ ሳለ ተረዲእካ ዶ ድኸውን ምናልባት ሕቶ ከይህልወኩም ሩዳ ኣባ ቴንክ ዩ ሶ ማች ይወልከም ሰላም ወሰናይ አባቴ ሰላም ሰናይ thank you so much thank you ባቴ ከዝ ኣነ ዛ ታሽሙ confusion ትፈጥረለይ ነራ ከዝ ኣብዚ ሓንሳእ ተማሂርናያ ነርና ስእሊ ኖርማሊስ it's okay ገለ ኢሎም ነይሮም ወላ ናስ እስኺ ከማንስ ከመዴ ማርያም ስኢሎም ኣብ ካልእ ዓዲ ተሰሪዶም ክስ it's okay ዓይነት መልሲ መፂን ነይሩ ሞ confusion ፈጢራትለይ ነራ ንዓይ but it's very clear and as long as the Vatican تمهر نحر كوينا كم أرسي I hope توم دمهرون like كل حدا عنا تمرت نحر كوينس confusion أكفت بالكاي كلني especially كما أنس it's like حتى تات and stuff but تحنت حتى زلها نباتة ني دست فيرونيكا سي أبتفيل ناتات سائلو and we believe نسا تاسئلي okay as long as we believe it سلمنتاي نعاء زي تسألي إن كلنا زينا أمن الله سلمتاي تفعل عليها عينت like أبا تولدي I know your picture and who are you نسان دي إذا حاجة كريكم صراحكم مودة تسأل ريكم أنا نايسيناي نسا تاجس زي أكابو زو سدوا زبزحة تنا يسوع كريستوس أبا أيقونا مالتي أبزنا فوتو كلام لا كده فيه okay بأيقونا زتتصعفا جسنا يسوع كريستوس فلوتاتي ካብዚ ገጽ እዚ ካብቲ ቅዱስ ገጽ ኢየሱስ ተባሂሉ ኣብቲ ጥንታዊ ስእልታት እውን እንተረኣና
ኣብ መበል ራብዓይን ሓምሻይን ክፍለ ዘመን ኣብዚ ካታኮምብ ናይ ሮማ ዘሎ እንተሪኢኽዮ ኤግዛክት ንሳታ ገፅ ሓንቲ እያ So ናይ that's the ኢየሱስ only ክርስቶስ picture ዓይኮና ማለት እያ ዋ okay ካብዛ ገፅ እያ ወላ እውን ንሱ ጥራሕ ዘይኮነ ሕጂ እውን ንባዕሉ እቲ ኣብ መገነዝ ናይ ኢየሱስ ክርስቶስ ተረኺቡ ዘሎ ናይ ክልቲኡ ሓደ እዩ ምንም ፍሉይነት የብሉ እቲ ቅርፃ ገፅ ግን ከም ናይ ፎቶ ስእሊ ዘይኮነ ሲ ኣይኮኒካል ሪኢኹሞ ምሽቲ ገፁ ከመይ እቲ ዝረአናዮስ ፎቶን ስእልን ሲ ኣይኮንን ሲ ዝተፈላለየ ቅብኣዊ ስእልን እቲ ፎቶን ኣብቲ ቅብኣዊ ስእሊ እውን ናቱ ዝኾነ ስታይል ኣለዎ ማለት እዩ ሕራይ ኣብዚ ናይ ምዕራባውያን ዝጥቀምሉ ኣገባብ ስእሊ እውን ናቱ ዝኾነ ኣለዎ እቲ ኣይኮና ከም ፎቶ ይኮነን ንሱ እውን ካልእ ፍሉይ ዝኾነ ኣይቆናዊ ወይ ከዓ ቅዱሳት ኣሳእላዊ ኣገባብ ክሰኣል ክኽእል ኣለዎ ካብቲ ግን እዚ ግን ክትብገስ ከለካ ካብቲ ኦሪጂናል ገፀ ባህርያዊ ኩነቱ ተበጊስካ ኢኻ ዴቨሎፕ ትገብሮ እምበር ካብ ውፁእ ዝኾነ ነገር ኣይኮነን ስለዚ ካብቲ ኣብ ናይ ቬሮኒካ ዝተረኸበ ስእልታት ተጠቂሞም ክኾን ኤግዛክትሊ ከምኡ ክንብል ኣይንኽእልን ግን እቲ ምስስል ምስ ተረኣየ ካብኡ ሲ ዝተጠቕምሉ ነገር ከም ዘሎ ይርእዩ ድሓር እተን ቀዳሞት ስእልታት ናይ የሱስ ክርስቶስ ኣብዚ ካታኮም ዝተረኽቡ ኣብ መናድቕ ኣብ ዝተፈላለዩ ካልእ ቀዳሞት ክርስቲያን ዝስእልዎ ዝነበሩ ወላ ከምዚ ዲቴይል እንተዘይኮነ እቲ ቅርፀ ገፃዊ ኩነቱ እንተሪእካዮ ግን ብዙሕ ፍልል የብሉ ኣብቲ ኣብ ኣይቆን ዘሎ እዩ ዝዛረብ ዘለኹ እዚ ሕጂ ግን ትብልዮ ዘለኹ እዚ ኣብ ቻይና ተሓቲሙ ዝመፅእ ዘሎ ወረቃቕቲ ኣብዚ ቀደም ሪኢኹሞ እንተኾንኩም ንግደት ገለ ምስ ኮነ ብዚ ቅድሚ ቤተክርስትያን ኣንፂፎሞ ክንዲ ገለ ዝኸውን ሰማያዊ በቃ ድራመኛታት እዮም ድመስሉ ናይ ሰብ ስእሊ ናይ ፎቶ ስእሊ እዚ ኣይቆና ክንብሎ ይንኽእልን ኢና ንመንፈሳዊ ኣገልግሎት ክጥቀመሉ ይትኽእልን ኢና ወላ እውን ሕጂ ንኣብነት ኣብዚኣ ርእዩ ኣብዚ ዩቲብ ዘላ ሕጂ ናይ ኢየሱስ ምስ በጊዕ ገለ እዚ ሲ ኣይቆን ኣይኮነን እዚ እዚ ሓደ ፎቶ እዩ በቃ ብፎቶሾፕ ዝተሰርሐ ነቲ ኣይቆናዊ ኣገባብራ ዝሓለፈ ኣይኮነን ሓራይ ኣዝ ክርስቲያን ኣርት ክንርእዮ ንኽእል ከም ሓደ ስነ ጥበብ ስእላዊ ከምዚ ክርስቲያናዊ ግጥምታት ኣሎ ክርስቲያናዊ መፅሓፍቲ ኣሎ ሓቀ ግን ኣብቲ መንፈሳዊ ኣገልግሎት ንዙን ከምኡ ክንርእዮ ንኽእል በቃ ዴኮሬሽን ክትርእዮ እቲ ኣይቆን ዝብል ንመንፈሳዊ ኣገልግሎት ክብሪ ንህቦ ኣብ ስርዓት ኣምልኾ ንጥቀመሉ ግን ነዚ ኣገባብ እዚ ዝሓለፈ ክኸውን ኣሎ ቱ ዲፈረንት ቲንግስ እዩ ማለት እዩ thank you Bate thank you so much እግዚአብሔር ሃበና ባየ ሓንቲ ሕቶ መፅያትኩም ኣሎ ኣብ ኮመንት ካብልዋም ናብ ናይ ማርያም ቅዱሳን መስሊን ክንሰግድ ዲና ዘለና ኦርስ ትምህርቲ መስቀል ክንገብር ኣለና ትብለኩም ኣላ ተረዳእትኩም ትከውን ተስፋ ኣለኒ ኣይተረዳእትኩምን ደግመልኩም ናብ ናይ ማርያም ቅዱሳን ምስሊ ክንሰግድ ድዩ ዘለና ወላ ትምህርቲ መስቀል ክንገብር ስግደት ማለት ኣምልኾ ማለት ዲ እንድዒ ሕጂ ክንሰግድ እንታይ ይመስለኩም ኣብዚ ሚክስ ዝገብር ዘሎ እንታይ እዩ ተን ቃላት ቅድም ዝጠቐስከርወን ንሪኦሞ ፕሮስክነሲስ እና እንታይ ኢልና ነርና ላትሪያ ኤንድ ፕሮስኪነሲስ እዚአን ክልተ ላትሪያ ፕሮስኪነሲስ ዝበሃላ ኣብ ናትና ክንትርጉመን ከለና ስግደ እዚ ኣምልኾን ኣኽብሮትን እየን ኮይነን ዘሎ ስግደት ኣምልኾ ጥራሕ ማለት ኣይኮነን ሓደ ክፍሊ ናይ ኣምልኾ እዩ ኩሉ ስግደት ሲ ኣምልኾ እዩ ክንብል ኣይንኽእልን ኢና ኩሉ ኣምልኾ ከዓ ስግደት እዩ ክንብል ኣይንኽእልን ኢና ስግደት ሓደ ክፍሊ ናይ ኣምልኾ ክንገብሮ ንኽእል ኢና ንኣምላኽ ሙሉእ ስግደት ፕሮስትሬሽን ክንህቦ ይግባአና ክንሰግደሉ ሕራይ ናይ ክብሪ ስግደት ግን ኣሎ ንወለድና
ድንን ኢልና ኢዶም ንስዕም ወለድና ኣምሊኽናዮም ኣምላኽናዮም ማለት ኣይኮነን ስለናፍቅሮም ስለናኽብሮም ኢና ድንን ኢልና ኢዶም ንስዕም ድንን ኢልና ካብኦም ቡራኬ ክንቅበል ስግደሎ ኣብ ቅዱስ መጽሓፍ ንባዕሉ ንኣምላኽን ነቲ ንጉስን ሰገድሉ ይብል ንዳዊት ማለት እቲ ንጉስ ንኣምላኽ ኣምልኾዮም ሰግድሉ ንንጉስ ግን ከምልኾ ይኮነን ዘሎ ናይ ንጉስነታዊ ክብሪ ይሰግድሉ ኣሎ ኣብ ቅዱስ መጽሓፍ ዝተፈላለዩ ስግደታት ከም ዘለው ኣብ ዝተፈላለዩ ክፍልታት ቅዱስ መጽሓፍ ክንሪኦ ንኽእል ኢና ስግደት ክንብል እንከለና ክብሪ ምሃብ ዳኣ እምበር ክብሪ ከዓ ክፍሊ ናይ ኣምልኾ ስለ ዝኾነ ማለት ክብሪ ክትህቦ ከለካ ንሓደ ሰብ ስለ ተፍቅሮ ስለ ዘለዎ መንነት ባህሪ ተዛማድዩ ዝብል ትምህርቲ ርኢናያ ነርና ብትቅድም ተዛማደ ክብሪ ኢልዎ ተዛማደ ክብሪ ማለት እንታይ ማለት እዩ ምስ ኩነታት ዝኸይድ ንንጉስ ንንጉሳዊ ክብሪ ይግብኦ ንካህን ናይ ካህን ክብሪ ይግብኦ ንኣቡን ናይ ኣቡን ክብሪ ይግብኦ ንወለዲ ናይ ወለዲ ክብሪ ይግብኦ ንኣሕዋትና ናይ ኣሕውነታዊ ክብሪ ይግብኦም በዓልቲ ቤት ንሰብኣያ ሰብኣይ ንበዓልቲ ቤቱ ዝህቦ ነናቱ ክብሪ ኣለዎም ዝግብኦም ሓደ ሰብኣይ ንሰበይቱ ስለ ዘፍቅራ ድንን ኢሉ ተንበርኪኹ እግራ እንተሓፀባሲ የምልኻሉ ማለት እኮ ናይ ፀግመና ኣለዚ ሰበይቲ ድንን ኢላ እግራ እንተሓፀበቶ ኢየሱስ ክርስቶስ ነርድእቱ እግሮም ክሓፅቦም እንከሎ ተንበርኪኹ እዩ ምዕጣቕ ተዓጢቑ ተንበርኪኹ እግሮም ሓፅቦም እዩ ዝብል ተንበርኪኹ ሰጊድሎም ማለት ዲ ነዞም ሃዋርያት ኣምሊኽዎም ማለት ዲ ኢየሱስ ክርስቶስ ስግደት ናይ ኣምልኾ ዓቀነ ክኸውን ኣይክእልን እዩ ስግደት ድሕሪኡ ዘሎ ኢንቴንሽን እዩ ኣምልኾ ወይ ክብሪ ዝገብሮ ኣነ ንኣምላኽ ክሰግደሉ ከለኹ ምሉእ ተገዛእነት ኣምላኸይን ጎይታይን ኢለ ሰግደሉ እዚ ብመንፈስን ብሓቅን ዝገብሮ ስግደት እዩ ንኣምልኾ ዝገብሮ ኣነ ንቅዱሳን ንድንግል ማርያም ንኣሕዋተይ ንሓተይ ክሰግድ ከለኹ ግን ስለ ዘፍቅሮም ስለ ዘኽብሮም ካብኦም መጎስ ስለ ዝረኸብኩ ብኦም ስለ ዝተሃነፅኩ ክፍሊ ህይወተይ ስለ ዝኾኑ መግለፂ እቲ ፍቅረይን ኣኽብሮተይን ዝገብሮ ኩነት ዳ እምበር ኣምልኾ ኣይኮነን ንጹር እዩ ስለዚ ኩሉ ስግደት ኣምልኾ ኣይኮነን እንዳይ ምናልባት ተደናጊራ ከይከውን ልለይ ድምፂ ጌርክ ትተዛረበ ከዓ ፅቡቅ ነይሩ አይ ቲንክ ብስራሕ ኣላ ኣለና ዲ ግዜ ባቲ ባይ ሰላም ኣነ እኳ ሕጂ 10 ኮይና ክገድፈኩም ኣብዚ ገዛ ዓው ኢለ ዛረብ ዘለኹ እዚኦም ጎነይ ዘለዉ ካህናት ከይሰጉኒ እሺ ሕራይ ባይ እሺ ካልእ መዓልቲ ንራኸብ ኢና እሺ 10 ስለ ዝኾነት ግን ኣነ ክስታይ ክገብር ኣለኒ እሺ ባይ እግዚአብሔር ሃበና ኣባቴው ኣዋኸላ ሾርት ሕቶ እዚ ኣይኮንስ ክትብሉና ዘምስኹም ማለት እዩ ዝኣሰኣላ ቤተክርስትያን ዘሎ ኣብ ዝተፈላለየ ኣብ ናይ ካቶሊክ ቤተክርስትያን ኣብ ዝተፈላለየ ኣብ ቻይኒዝ ኣብ ኣፍሪቃ ኣብ ገለስ እዚ ደሰይም ኣባቴዋ ምክንያቱ ኣብ ገለ ቸርች እቲ ዓይነት ስእልስ ፍልይ ዝበለ ትርኢ ከምዚ ምሽ ከምቲ መልክዖም ዝዓይነት ገለ ትርኢ ኣብ ገለ ቤተክርስትያን ነቲ ናቶም መልክዕ ዝመስል ገለ ትርኢ ሕጂሲ እሱ እንታይ እዩ ዝበሃል ኢንካልቸሬሽን እዩ ዝበሃል ንኣብነት እንታይ እዩ ምስቲ ናቶም ካልቸር ክፍሊ ናቶም ምዃኖም ንኽረእ ማለት እቶም ቅዱሳን ካልኦት ጓኖት ኣይኮኑ ንዖምን ቤተሰቦም እዩ ስለዚ ግን እቲ ደጋዊ ኩነቶም ዘይኮነ እቲ ክዕቅብዎ ዘለዎም ነገራት ኣለዎ መም ትራዲሽኑ ምስ ባህሉ ከዓ ኣዳፕቲ ክኸውን ዘለዎ ነገራት ከዓ ኣለዎ ስለዚ ግን ሕጂ ንኣብነት ኣብ ገለ ከባቢ
ኣብ ገሊኡ ከባቢ ፃዕዳ ሕብሪ ናይ ሓዘን ክኸውን ይኽእል እዩ أها ፀሊምካ ናይ ሓጎስ ክኸውን ይኽእል እዩ yeah እዚ that's ዘይትርጉሙ true ክወስድ ይኽእል እዩ ማለት እዩ ነዚ ምስቲ ናይቲ ከባቢ ባህልን ስርዓትን ኢንካልቸሬት ክገብርዎ ክእሉ ኣብቲ ካልቸር ናቶም ክእትዎ ክእሉ ኣለዎ ግን ክዕቀብ ዘለዎ ቀኖናዊ ናይ ኣሰኣእላ ገጾም ፎቶ ዝመስል ክመስል የብሉን እቲ ናይ ዓይነቶም ኣጠማምታ ናይ ኣፎም ተዓፃፅዋ ገለ ነገራት ኣለዎ ሊስት ዝኾነ ነገራት ኣሎ ብዛዕባ እዚ ኣስፊሕና ክንሪኦ እንተይልኩም ካልእ ግዜ ነፍሲ ወከፍ ክፍሊ ጌርና ክንሪኦ ንኽእል ማለት እዩ بوني رباتيوا نعم. انت تاشم جيرون بعد عرسو مالتي anyways thank you أباتيوا خلينا نحزكم Thank thank you you so ንስኹም much God bless you ሃብቱምኒ እግዚኣብሔር ይባርኽኩም ኣባኹም ከለኹም የቕሬታ ኣባየ ሕፅር ዝበለሲ ምናልባሽ ንኣብነት ሕጂ ኣቦታትና ኣዴታትና እቲ ስእሊ ዲተይል ክፈልጡ ኣይክእሉን እዮም ግን እቲ ልቢ እምነት ድዩ ዝቐድም ወላ እቲ ስእሊ ኣብዚኣስ እንታይ ንእሽተይ ሓበሬታ ምሃብኩምና ይዓኒለ ማለት እቲ ስእሊ ክርእይዎ ከለዉ እኮ ልዕልና ነቲ ስእሊ ዝርድእዎ ንሶም እዮም ራይ ከምዚ ንገልፆ ዘለና ዲቴይል ዝኾነ መግለፂ ክህልዎም ኣይክእልን እዩ ግን ነቲ ስእሊ ክርእዩ ከለዉ ምስኡ ዝፈጥርዎ ዝምድናታት ኣለዎ ምስቲ ስእሊ ዘይኮነ ዳይሬክትሊ ምስቲ እቲ ስእሊ ዝህቦም ዘሎ ሪፕረዘንት ዝገብሮ ነገር ናይ ድንግል ማርያም ናይ ኪዳነ ምህረት ስእሊ ክሪኣ ከለዋ ኣዴታትና ሲ ካብቲ ቅዱስ መፅሓፍ ከምብባ ይክእላን እየ ግን ኣብቲ ስእሊ እቲ ካብ ዝረኽብኦ ግልፀት ማርያም ምን ምዃና ሕያውነታ እቲ ኩነታታ ብምሉእ ኣብኡ ተገሊፁ ዘሎስ ልበን ዝትንክፍ እምነት ስለ ዘለዎን ማለት እዩ ልበን ዝትንክፍ መንፈሳውነትን ዝኸልጥ ኣብ ፀሎተን ድማ ሰጥ ኢለን ንኽፅልያ ኣእምሮአንን ሕልንአንን ኣተኩረን ናብኡ ክገብራ ዘሕግዘን ኮይኑ ኢና ንረኽቦ ኣዴታትና ብኡ እየን ኣብ ስእሊ እግዝእትነ ማርያም ኣብ ቅድሚኣ ኮይነን መቁፀርያ ዝደግማ ንዓ ክጥምታ ከለዋ ንሳ እውን ትጥምተን ዘላ ኮይኑ ይስምዐ ከምቲ ቅድም ዝበልክኹም ማለት ስእሊ እቲ ኣይቆና ንሕና ጥራሕ ኣይኮንና ንጥምቶ ንሱ እውን ይጥምተና እዩ በዚ ጠመተ ናይቲ ኣይቆና ገይሩ እቲ ዝጥምተና ዘሎ መንፈሳዊ ኣካል ኣብቲ ዘለኣለማውን መንፈሳውን ሂወት ዘሎ ህላዊ እዩ ንዓና ኣተኩሮና ዝስሕብ ነዚ እግዚኣብሔር ነቲ ኩሉ መጋበሪታት ምድራዊ ዝመስል ተራ ዝጭበጥ ነገራት መሳርሒ ክገብሮ ስለ ዝደለየ ሎሚ እውን በቲ ስእሊ እቲ ገይሩ እግዚኣብሔር መጋበሪ ክጥቀመሉ ክእል ናይ ፀጋው መጋበሪ ናይ እምነትና ተስፋ ንረኽበሉ ምፅንናዕ ንረኽበሉ መጋበሪ ክገብሮ ክእል ንጭቃ ከይተረፈ ኮይ ፈውሲ ዝገበረ ኣምላኽ ነቲ ክውለድ እንከሎ ድምድም ቅርፂ ዓይኒ እኳ ዘይነበሮ ዝነበረ ዕውር ብጥፍጣፉ ጭቃ ግብር ኣቢሉ ኣብዚ ናይ ዓይኒ ስእሊ ቅልእ ምሰበለ ናይ ዓይኒ ምልክት ምስ ገበረሉ ከይዱ ዓይኒ ዝገበረ ኣምላኽ ኮይ ብጭቃ ሎሚ ነቲ ምድራዊ መጋበሪታትና ሲ ነዚ ሲኣምንዎ እዮም ኣዴታትና ኣቦታትና ማለት እዩ እዚ መግለፂ እዚ ድማ ንሕና ክንፈልጦን ከለና ኣብዚ ሕጂ ዓለምና ክሪቲካል እናኾነት ትንተና መግለፂ ኣብ ዘድልዮ እንታይ ንገብር ከም ዘለና ሲ ብሃሰሰ ለባም ንኸዶ ዘይኮነስ ብርድኢት እንገብሮ ነገር ከም ዝኾነ ኢንዲቴይል ንነፍሲ ወከፍ ነጥቢ ከይተረፈት ኣብ ስእሊ እነቐምጦ ሲ ነቲ ኣብ ቅዱስ መፅሓፍ ዘሎ ሓቂ ነቲ ዝተገልፀ ብኢየሱስ ክርስቶስ ዝተገልፀ ሓቂ ዝትርጉም ምዃኑ ክርዳእና ከዓ ክንገብሮ ኣለና ንሕና ኣብዚ ክሪቲካል ኣተሓሳስባ ዘድልዮ ዘሎ ዓለም ማለት እዩ እምበር ናይ ኣዴታትና እኳ ደኣ ነቲ ቅዱስ መፅሓፋዊ ሓቂ ብእምነት ከመይ ገይረን ኣብኡ ከም ዝርዳእ ከዓ ካብአን ክንመሃር ንኽእል እማ ግልፂ ድያ እስለኒ ሰምዓ ኣሎ ድኸውን እማ ሰላም ንኣኻ እማ Thank you أبا እወ ናይ ብሓቂ ግልፂ እያ ተረዲኣትንላ ናይ ብሓቂ ታንክ ዩ ቨሪ ማች ኣበይ ሓፀር ሕቶ what about AI AI ንገብሮ እዚኦም ናይ AI ተምሃሮ እንዲና ከይነውፃ ቅርብ ትሕፍረና ኮይና what about AI ንገብሮ ዘለና ብመዝሙር ይኹን ወላ ብስእሊ እግዚኣብሔር ናትና መዝሙር እዩ ዝደሊ እምበር ናይ ኤኣይ መዝሙር ኣይደልን
مونتاي تبلو بتسألي أتي تنقبل AI እንታይ ክጠቕመኩም ይኽእል መስለኩም ነቲ መዝሙር ኣብ ምምዕባሉ ወይ ከዓ ከምዚ ምሻል ሕጂ ንኣብነት እታ ጉንዲ ወይኒ ገለ ዝገበርዋ ርኤ ነይረ ብኤአይ ዝተገብረት ሕጂ በቲ ንፈልጣ ትራዲሽናል መዝሙር ኣላ እዚኣ ከዓ እቲ ሞደርን ዘምፅኦ ኣገባብ ፅቡቕ መዓዛ ክህቦ ዝኽእል ነገራት ኣሎ ማለት እዩ ስለዚ ኣብ ከምዚ ሚክስ ኣብ ምግባር እምበር ሙሉእ ብምሉእ ግጥሙ ብኤአይ ዘይምኡ ብኤአይ ዝኾነ ኣምላኽ ናይ ከናፍርና ናይ ልብና መስዋዕቲ ዝደሊ እምበር ናይ ደናጉሉ እንታይ ኢሉ ኢየሱስ ክርስቶስ ዝበሎ ግዜ መፅኡ ከይከውን እየ ዝፈርሓነ እንታይ ኢሉ እዚኦም ህፃናት እዚኣቶም ሱቕ እንታይ ኢሎም ሲ እቶም ኣእማን ክዝምሩ እዮም ኢሉ ኤአይ እኮ ደንጎላ እዩ ቺፕ እኮ እዩ ካብ ደንጎላ ዝተሰርሐ ሓደ ቺፕ እዩ ኤሌክትሮናይዝ ኮይኑ እዩ ነቲ ዝገብር ዘሎ ስለዚ ንሕና ሎሚ ምዝማር ንምስጋን ኣቋር ምስ ኣቋርፅና ደናጉሉ ክዝምሩ ጀሚሮም ከይኮኑ እዚ ዘመንና በፂሕናዮ ከይንህሉ ዘስጋአና ዘሎ ግዜ እዩ ማለት እዩ ስለዝሰርሕ ወል ሓንቲ የብልኒ ኣነ ካልኦት ይዛረቡ ኣነ ስለዘለኹ ይዛረብኒ ማለት እቲ ስራሕ እኮ ብለክ ኣለኹ ንምምዕባሉ እምበር ሊሚት የድልዮ እዩ ኤአይ ብኩሉ ሕማቕ እዩ ማለት ኣይኮን ቤተክርስትያን ከምኡ ትምህርኒ ኤአይ ግን ካብቲ ሊሚቱ ክሓልፍ የብሉን ንምንታይ ኤአይ ክገብሮ ዘይክእል ሰብኣዊ መንነት ኣሎ ፍቅሪ ለውሃት ሕያውነት እግዚኣብሔር ካባና ዝደልዮ ነገራት ኣሎ መዝሙር ድማ ነዚ ኩሉ ዝሓዘ ክኸውን ኣሎ ካብ ልብና ዝነቐለ ዳኣ እምበር ካብ ኤአይ እኮ ክገብር እንከሎ ካብትን ኣኻኺቡ እኮ እዩ ኮምፓይል ዝገብር በር ናይ ገዛ ርሱ ኣይፈጥርን እዩ ካብቲ ይወስድ ካብቲ ምንቁስ ኣቢሉ እቲ ላንጉጅ እንታይ እዩ ዝብሎ ኤልኤም ላንጉጅ ሞዴል እዩ ሕጂ ግን ንሕና ብመንፈስ ኣምላኽ ተመሊእና ተሃኒፅና ንገብሮ ነገር ኣምላኽ ዝደልዮ እዚ እዩ ናይ ሂወትና ናይ ልብና መስዋዕቲ ሕጂ በቲ ናይ ልብና መስዋዕቲ ዘውፃእናዮ ሕራይ ብሰብኣዊ ቋንቋ ኳሊቲ ዝጎድሎ ክኸውን ይኽእል ንዕኡ ምትዕርራይ ነቲ ሰባር ድምፂ መዝሙራት ምትዕርራይ ክንጥቀመሉ ንኽእል እቲ ኳሊፋየር ማለት እዩ ጀነሬት ግን ክገብር የብሎ ሙሉእ ብምሉእ ኣብኡ ዲፐንድ ክንገብር የብልና ኣባቴ ነቲ ኤአይ እውን እኳ እቲ ሓሳብ እቲ ኤቭሪቲንግ ፊሊንግስ ኩሉ ትብሎስ እስኻ ኢኻ ትህቦ እምበር ከምዚኣ ስርሐለ ኢልካስ ኦቶማቲክሊ ይሰርሕ እንድዩ ግን ትስኻ ትደልዮ ዘለኻ ሓሳብሲ ኢሞሽናሊ ድዩ ኩሉ ኦን ብስቴፕስ ኢኻ ትህቦ ሶ ብቴክኖሎጂ ኣብቲ ፕሮምፕት ዲፋይን ክትገብሮ ኣለካ ያ እምንን ተዘመረን እግዚኣብሔር እውን ከኽርዓልና ኣለዎ ምሽ ኣባቴ እዋ እሞ ንሕና ሱቕ ኢልና ኣለና ማለት እዩ እቲ እምኒ እኮ ዝዝምር ንሕና ሱቕ ምስ በልና እዩ ማኖ ኣነ ኣለኹም ኣምላኽ ይባርክኩም ኣባቴ ክብረት ኣነ መመሊሱ ፀጉ የብዛሓልኩም ብሓቂ ምሃሪ ትምህርቲ ደዕብየና ኣብ ሃይማኖትና ደፅናዓና ንድተጋገና መንገዲ ዝመልሰና ሰናይ ትምህርቲ ከይመስገንኩኹም ክሓልፍ ኣይደለን ከምኡ ድማ ነዚ ሰሚናር ዘዳለኹም ብልቢ የመስግነኩም ኣባ ኣብዚኣ ኣነ ሓንቲ መልእኽቲ ላትኒ ነዚኦም ደቅና የቕሬታ ማማሳርያ ሰላም ወሰናይ መጀመርያ ጠፍየ ነይረ የቕሬታ ኣብትን ሽፍቲ ስለ ዝገብር ኣቤት ኣባ እነዞም መዘምራን ንኣሽቱ ኣብዚ ክስታይ ስለ ትርከቡ እየ ኣብዚኣ ዝሕልፋ ዘለኹም ባስላሴ ሃይለሲ ትፈልጡ ኢኹም ዘማራይ ምዃኑ ኩልኩም ትፈልጡ ኢኹም ከመይ ገይሩ ይዝምር ንሱ ክሳብ ሎሚ ካብ ርእስኻ ካብ ልብኻ ካብ ኣፍካ ክጠፍእ ዘይክእል እዩ እቲ ዝማሬ ናቱ ከምኡ ጌርኩም ክዝምሩ ሓደራ ይብለኩም ማለት ኣብቲ ክስታይ ዲፕ ላኣይ ትፀጉዑ ከምዚ ናይ ኤሌክትሮኒክ ሙዚቃታት ዝግበር ዘሎ ማለት እዩ ናይ ሎሚ ሙዚቃ እኮ
ክትሰምዖ ናይ ትኽእልኒኻ ጫውጫው ዝበዝሖ እዩ ናይ ቀደም ስምዕዎ ኸይትኩም ናይ ባዕለይ ማናባርያ ዲና ክንብል ናይ ካልእ ዲና ክንብል ብዙሕ ነገር ኣሎ ማለት እዩ ኣናሽቲ ኸለና ንሰምዖ ነበርና ሕጂ ኸ ሓደራቶም ትገብሩሲ ብኮንፊደንስ ከምቲ ናይ ቀደም ዘመርቲ ዲና ክንብሎም ደረፍቲ ዲና ክንብሎም ዝገብርዎ ዝነበሩ ከምኡ ክትገብሩ ፈትኑ ኢኹም ንሱ ኢኻ እቲ ጥዑም የዝብልሃነ ተባረኹ አሜን ሰሪ አባቴ ተዓፅያትኩም አላ አባዬ ማይክ እንታይ ክብል ደሊ መስለኩም ሕጂ ኤአይ ንዓና ጥዑም ዝኾነ ደስ ዝብለና ኣዘማምሩ ድምፁ ኳሊቲኡ ደስ ዝብለና ነገር ከፍርየልና ክእል እዩ ስምዒታትና ዝገልፅ እውን ክኸውን ይኽእል ኣምላኽ ግን ነቲ ባእባእ ድምፅና ክሰምዕ ዝደሊ ልክዕ ከምቲ ወላዲት ውላዳ ዳዳ ክብል እንከሎ ወይ ወደይ ተዛሪብለይ ኢላ ልባ ምግባር ዝኣብያ እግዚኣብሔር እቲ ሰባር ዝኾነ ኖታ ዘይብሉ ዝማሬና ባህ ይብሎ ካብቲ ብዝማሬ ዝወቀበ ሶፊስቲኬትድ ዝኾነ ንላዕሊ ካብ ልቢ ዝነቐለ ግን ወላቲ ሰባር መባር ዝኾነ እንተስተውዒልኩም ኣብ መንፈሳዊ ሂወትና እቲ ዝበለፀ መዛሙራት ዝበሃሉ ዞም ናይ ቀደም ብህድኣት ዝዝመሩ ዝነበሩ ኩሉ ሰብ ዝፈልጦም ክዝመሩ ከለዉ ልብኻ ዘለዓዕሉኻ ብፍላይ ንኣብነት ኣብ ሰላም ወሰናይ መዘምራን ይዝከረኒ ኣብ ስቱድዮ ከይከዱ ኣብ ብቴፕ ሪኮርድ ዝገበርዎ መዛሙር ነይርዎ ንሱ ወላ ሎሚ ሰሚዕካዮ ኣይፅበብን ንምንታይ መንፈስ ኣለዎ ቅንኣት ኣለዎ ቁሩብ ሎሚ እዚ ዝጎድለና ዘሎ ይመስል ኣሎ ኣብዚ ለንቅነ ዝወፅእ ዘሎ መዛሙራትና እንተሪኢኻዮ ዳርጋ ናይ ውድድር መንፈስ ጌርና ንሕድሕድና ከዘብል ንገብሮ ዘለና መስል ኣብ ምልክት ሕቶ ዘእትዎ ነገር እዩ እቲ ወታእ ዝኾነ ሓንቲ ዘይከኣለ ግን ክዛረብ ዝደሊ ብልቢ ካብ ልቢ ዝነቐለ ክኸውን እንከሎ እቲ መዝሙር ሂወት እዩ ዝትንክፍ ስለዚስ ኣብኡ ዲፐንድ ብዙሕ እንተዘይገበርና ራይ ንዓቕምታትና ንምዕባይ ክእለታትና ንምዕባይ ዝተፈላለዩ ናይ ድምፂ ድዩ ናይ ካልእ ነገራት ክምህረኒ ንኽእል ነቲ ስራሓትና ደቨሎፕ ግን መጀመርያ ካብ ልቢ ዝነቐለ ምስጋና ንኣምላኽ ዝኸውን እቲ ቃልሲ ንዓና ለዊጥናስ ንሕና እነንፀባርቆ ድምፂ ክኸውን ኣለዎ ከምዚ ቱቦ ናይ ማይ ናይ ሓፂን ንርእሱ ዘይጠልል ንኻልእ ዘጠልል ክንከውን የብልና መጀመርያ እቲ ቃል ንዕና ጥሊልና ካብቲ ከምቲ ቅዱስ ዳዊት ኣብ መዝሙር ዝብሎ ልበይ ሰናይ ነገር ይጎስዕ ኣሎ ዝበሎ ጎስዓ ልበየ ቃለ ሰናይ በዚ ክትጎስዕ እንተ ደኣ ኮንካ በሊዕካ ምስ ፀገብካ እዩ ምስ ዝተማቐርካዮ እዩ እዚ እቲ ቃል ኣምላኽ ብምስጢራት ኣምላኽ ተሃኒፅና ክንገብሮ ከለናስ ፍረ ዘለዎ ኮይኑ እዩ ንረኽቦ በሎ ኣነ ንውሓልኩም ኣለኹ ንባዕለይ እውን ፍርቂ ሰዓት ከይዱ ሕጂ ብሩኽ ምሸት አሜን አባይ ባርክለይቲ እግዚአብሔር ኣምላኽ ይባርኽኩም ካልእ ግዜ ይራኽበና ሰናይ ምሸት